ሰላም ተኸታተልቲ ናይቲ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ኣገደስቲ ዜናታት ዝበልናዮም ሒዝናልኩም ቀሪብና ኣለና ንሓፂር እዋን ጠጠው ኣቢልና ዝነበርና ዜና ስለ ዘይነበረ ዘይኮነስ ቁርባ ስለ ዝደኸምኩ ክገብሮ ስለ ዘይከኣልኩ እዩ ነይሩ ሕጂ ግን ኣገዳሲ ምቅያራት ዓበይቲ ዜናታት ክንርኢ ከለና ኣብዴት ክንብካ ስለ ዘለና ኢልና ንገብሮ ዘለና እዩ ኣብ መንጎ ዩክሬንን ራሽያን ዝቕፅል ዝነበረ ኩናት ናብ ኣሜሪካን ራሽያን ክቕየር ቁሩብ ተሪፎ ከም ዘሎ ጥራይና ንርኢ ዘለና እዚ ድማ ዶናልድ ትራምፕ ኣብ ልዕሊ ፑቲን ዝነበሮ ልስሉስ ኣረዳድኣ ወይ እውን ኣኽብሮት ክትብሎ ትኽእል ኢኻ ኩሉ ተኣልዩ ኣብዚ እዋን እዚ ብርቱዕ ዝኾነ ኮንፍሮንቴሽን ወይ ከዓ ምትፍናን ምስ ልዑል መጠንቀቕታ ዝተሓወሶ ተዋሂቡ ከም ዘሎ ኢና ንርኢ ዘለና ስለዚ ራሽያ ድማ ነቲ ተዋሂብዋ ዘሎ መጠንቀቕታ ግብረ መልሲ ሂባትሉ ኣላ ስለዚ እዚ ኩነታት እዚ ኣብዘን ዝመፃ 10 መዓልትታት ናበይ ገፁ ክኸይድ ይኽእል ዝብል ዳርጋ ቆላታ ናይ ዓለም ናብኡ እዩ ዘሎ ሕጂ እውን በዚ ንጀምር Ukraine is now assessing the damage after yet another very brutal Russian attack. Overnight, Russia struck several civilian areas, including a prison in Ukraine. Ukrainian officials say at least 17 of the inmates were killed and called the attack, and I'm quoting now, another war crime by the Russians. Elsewhere, a maternity hospital in Ukraine was damaged and a pregnant woman was killed. This latest barrage of Russian attacks follows President Trump short. ከምዚ ንሪኦ ዘለና እቲ ኩናት ኣብ መንጎ እዞም ክልተ ሓይልታት ዝበርትዐ መልክዕ እናሓዘ እዩ ዝኸይድ ዘሎ እዚ ማለት ድማ ራሽያ ብርቱዕ ዝኾነ መጥቃዕትታት ኣብ ዩክሬን ትገብር ከም ዘላን እቲ ዝወሃብ ዘሎ ኣፅዋር ይኹን ወላ ሓገዛት ንዩክሬን ድማ ከምቲ ዝድለ ውፅኢት የምፅአለን ዳትስ ዋይ ድማ ኣሜሪካ ካልእ መልክዕ ክትቅይር ዶናልድ ትራምፕ ልዑል ፀቕጢ ዝግበረሉ ዘሎ ምክንያቱ ዩክሬን ቀስ ብቐስ ትወድቕ ከም ዘላ ዳርጋ ኢዳ ክትህብ ከም ትኽእል ዘተንብህ ሓበሬታታት እውን ይወፅእ ኣሎ ርግፅ ካብ ሎሚ ንፅባሕ ኢዳ ክትብ እያ ክንብል ኣይንኽእል ኢና ግን እቲ ስግኣት ናብ ገፁ እዩ ዝኸይድ ዘሎ በዚ ሕጂ ራሽያ ትቕፅሎ ዘላ እንተተቐፂሉ 50 መዓልቲ ሂባካ ኣለኹ ኣብ 50 መዓልቲ ኩናት ጠጠው ከተብሎ ኣለካ ተባሂሉ ዝነበረ ፑቲን 50 መዓልቲ ከይትፀንሕ ትኽእል እያ ዝብል ግምት ስለ ዝገበሩ እዩ መስለኒ ናብ 10 መዓልቲ ቀይሮም ኣለዎ እዚ ከዓ እቲ ደረጃ ዩክሬን በፂሓቶ ዘላ ዘንፀባርቕን ዘነፅርን ኩነታት እዩ ዝብሉ ክእላታት እውን ኣለዎ ምክንያቱ ን50 መዓልቲ ፀኒሕካ ፕሬዚደንት ዝኣክል ቃል ሂቡ ነይሩ ናይ ኣሜሪካ ፕሬዚደንት ዝሃቦ ቃልሲ ቃሉ ክሕሉ ኣለዎ ኖ 50 መዓልቲ ክብል ከሎስ ኳልኩሌት ገይሩ ሂቡ ነይሩ ስኢሉ ካብ ኣፍ ዝወፀ ይኮነ ነይሩ ሕጂ ደጊሞም ተራእይዎ ግን ምስ ራሽያ ብርትዐ ናይ ምንቅስቃስ ትገብሮ ዘላ ን50 መዓልቲ ምናልባት ኣብቲ ውሽጢ 50 መዓልቲ ዩክሬን ኢዳ እንተሃበትከ ወይ እንተወደቐተ ተሳዕረትከ ዝብል ገምጋም ዝተገበረ ዳግመ ገምጋም ዝተገበረ ይመስል ተመሊሶም 12 መዓልቲ ነይሩ ግን ድሮ 2 መዓልትታት ከይፅሉ ዘሎ 10 መዓልቲ ድዩ ዋላ ትሕትኡ ኮይኑ ለዮም ዝብሉ ዘለዉ ቀፅል His deadline for some sort of peace deal, now giving Vladimir Putin 10 to 12 days to end the war. Earlier this month, President Trump gave Putin 50 days to end the war. Moscow had a terse response to the new U.S. deadline. A spokesman saying this, quote, "We have taken note of President Trump's statement yesterday. The special military operation continues as before," close quote. Russia calls its attack on Ukraine a special military operation. CNN's Russia moved up the deadline. It's now 10 or 12 days. Is the sanction the same that you're going to slap? It's 100% tariff on anybody who does business with Russia. So what I'm doing is we're going to do secondary sanctions unless we make a deal. And we might make a deal. I don't know. You don't know. ከም ትሪእዎ ዘለኹም ንፕሬዚደንት ዶናልድ ትራምፕ ናብ ዓዲ እንግሊዝ ናብ ዩኬ ብፍላይ ናብ ስኮትላንድ መገሻ ኣብ ዝነበረሉ ናብ ስኮትላንድ ክበሃል ከሎ ድማ ዲፕሎማስያዊ መገሻ ክገብር ኢሉ ዝኸደ ከይመስለኩም እቲ ትራምፕ ቢዝነስ ናቱ ቢዝነስ ማለት እዩ ናይ ጎልፍ ኮርስ ናይ ጎልፍ ቦታ ዝነበሮ ንዑ ኣስፊሑ ሓድሽ መመረቕታ ንክገብረሉ ኢሉ ይኸይድ ነይሩ ንሱ ነቲ ናይ ጎልፍ ኮርስ ናቱ ኣብኡ መመረቕታ እናገበረ ከሎ መራሕቲ ናይ ኤሮፓ በብሓደ እናመፁ ብርኩ እናሰዓሙ ኢዱ እናሰዓሙ ምሱ ኣብቲ ናቱ ሆቴልን ቢዝነስን ክረኽብዎ ቀኒዮም ናይ ዶናልድ ትራምፕ ደረጃ ቢዝነስ ናይ ብሓቂ ዘገርም እዩ ነቲ ኩሉ ፕሬዚደንትነት ናይ ኣሜሪካ ንስርሑ ዝጥቀመሉ ዘሎ ንሃብቲ መደለቢ ይጥቀመሉ ኣሎ ካምፓኒታት ናቱ ኣብ ክሪፕቶ ዘለዋ ብየማንን ፀጋምን ኣብ ክሪፕቶ ኢንቨስት እናገበራ ንሱ ድማ ዋይት ሃውስ ኮይኑ ሕግታት ናይ ክሪፕቶ እናመሓየሸን እናደላደለን ኣድቨርታይዝ እናገበረን ፅቡቅ ዝኾነ ሃብቲ ክድልብ ከሎ ሆቴላት ናቱ ድማ ኩሉ ግዜ ኣብ ዝገሸ እንድሕር ገይሹ ኣብ ሆቴሉ እዩ ዝኣቱ ዝኾነ ክረኽቦ ዝደሊ ናይ ቢዝነስ ይኹን ናይ ፖለቲካ ድማ ኣብታ ሆቴሉ ክመፅእ ክኽእል ኣለዎ ስለዚ እንታይ ዝገብር ነቲ ሆቴላት ናቱን ቢዝነሳት ናቱን ነቲ ፖለቲካዊ ስልጣን ናቱ ተጠቂሙ
ሰባት ኣብኡ ክረኽቦ እንተኮይኖም መጀመርያ ኣብኡ ድራር ክበልዑሎም ወይ እውን ኣብቲ ሬስቶራንት ገለመለ ኩሉ ነገር ንቢዝነስ እዩ ዝጥቀመሉ እዚ ናይ ብሓቂ ዘገርም ዓይነት ፕሬዘንት እዩ እዚ ከዓ ፕሬዘንታት መብዛሕትኡ ግዜ ቢዝነስ ፒፕል ስለ ዘይኮኑ ዝኾነ ናቶም ትካል የብሎምን ኣብ ናይ ካልእ ናይ ዝኾነ ሆቴል ዲኣትዮም ዮም ገለመለ እዮም ከምኡ ዝገብሩ እዚ ግን ኣብ ናቱ ሆቴል ኣትዩ ንሱ ይኸፍል እዩ እዚኣ ክትፈልጡ ኣለኩም ንሱ ይኸፍል እዩ ስለምንታይ ኩሉ ወፃኢታት ናይቲ ፕሬዚደንት መን ዝኸፍሎ ኣሜሪካ እያ ትኸፍሎ ስለዚ ኣብቲ ሆቴል ኣትዩ እታ ዝኸበረት ሩም ወሲዱ ንሱ ይኸፍል እዩ ክንደይ መዓልቲ ኣብኡ ኣሜሪካ ትኸፍሎ እያ ነቲ ናቱ ምፅናሕ እቶም ኣጋይሽ ኣብኡ ዝመፁ ንሱ ድማ ከከም ኩነታቱ ዝኸፍሉ ኣለዉ ስለዚ ኣጋይ ንነፍሱ መሃብተም ዝጥቀመላ ሳ ንግደ ፈትሓን ፅቡቅ ገበረ ሃብቲ ናቱ እዩ ኣሜሪካ ከዓ ሃገረ ኣይኮነት ሃገረ ቦይ ኣይኮነት ንሳቶም ክሳብ ቅቡል ዝኾነ ንዓታቶም ሕጊ ይኮነን ዝጥሕዝ ዘሎ ኮንፍሊክት ኦፍ ኢንተረስት ገለገለ ይብልዎ እዮም ግን ኢትስ ኦኬ ካብ ወፂና እዚ ምስ ራሻ ዝግበር ዘሎ ወጥሪ ይኹን ምስሓሓብ ካልእ መልክዕ እናሓዘ ዝኸይድ ዘሎ ሕጂ ብዚ መራሒ ናይ ዩኬ መፂኡ ረኺብዎ ከሎ ብዛዕባ እዚ ግዝያደ ናይ ራሻ ዝግበር ዘሎ እንታይ ዓይነት እገዳይ ክግበር ዝኽእል ተባሂሉ ዝሕተተሉ ዘሎ ኣብ ልዕሊ ራሻ ኩሉ እገዳ ገይሮም ኣለዉ እዮም ሕጂ እውን ሰከንደሪ ሳንክሽንስ እዮም ከተኣታትው ዝበሃል ዘሎ እዚ እንታይ ማለት እዩ ማንም ሃገር ካብ ራሻ ዝገዝእ ዘሎ ነዳዲ ድዩ ድኩዕ ድዩ ዝኾነ ነገር ካብ ራሻ ትገዝእ ተለኻ ኣብ ልዕሊኻ ድማ እገዳ ንክገብሩ እዮም ስለዚ ምስ ራሻ ንግዲ ትገብሩ ዘለኹም ክንበትከኩም ክንዓፅወኩም ኢና እዩ ዝበሃል ዘሎ ኣነ መዚ ንመለስ Just last year, Donald Trump wanted nothing to do with Ukraine. He said it wasn't America's fight and that Europe should handle it. He campaigned to end the war in 24 hours. On day one, his first day in the White House, he wanted the war to end. Then after taking office, he praised Russia. He called President Putin a genius. He brushed off the Ukrainian leader. Zelensky was treated as a nuisance. But of late, Trump has changed his tune. He's cozying up to Ukraine and he's slamming his BFF Putin. ኣብዘን 6 ወርሒ ዝኾነ ዓመተ ኣዋርሕ ናይ ስልጣኑ ንዶናልድ ትራምፕ ብዙሕ ዓይነት መልክዕን መርገፂታትን እዩ ዝቕይር እዚ ድማ ፅቡቅ ክትብሎ ትኽእል ኢኻ ሓደገኛ ድማ ክትብሎ ትኽእል ኢኻ ዶናልድ ትራምፕ ፅኑዕ መርገፂ ዘለዎ መራሒ ይኮነን ልክዕ ኣብ ዝመችኣሉ ኣብ ዝጠጣዓሉ ተሰዓረ ኣብ ዝበቐለሉ ቦታ ዝርአ እዩ ስለዚ ክመፅእ ከሎ ነዚ ኩነታት እዚ ኣብ ሓደ መዓልቲ 24 ሰዓት ጥራይ ዘድልየን ጠጠው ከብሎ ይብል ነይሩ ምስ መፀ ምስ ፑቲን ፀቅሒ ሒዙ ንፑቲን ኣነ ናይ ፑቲን ሓሳብ ዝድግፍ እዚ ኩናት ክብገስ ኣይነበሮን ኔቶ ከስፋሕፋሕ ኣይነበሮ እናበለ ንዩክሬን እናፀረፈ ንፑቲን እናጀናጀነ ብከምኡ ክውድኦ ዝኽእል መሲልዎ ነይሩ ድሕሪኡ ፀኒሑ ናብ ምፍርራሕ ኣትዩ ምፍርራሕ ይሰርሐን ተመሊሱ ምስ ዩክሬን ተባኢሱ ክንደይ ኣብ ዋይት ሃውስ ድራማ ተገይሩ ኩሉ እዚ ምስራሕ ስለ ዝሃበየ ሕጂ ድማ ምስ ናብ ዩክሬን ተመሊሱ ልክዕ ከም ጆ ባይደን ንዩክሬን ክንሕግዝ ኢና ግን ኤሮፓ ከፍልዎ ኣሎ ብምባል ንፑቲን ኣብ ምፍርራህን Trump has now given Russia a new deadline, a deadline of 10 to 12 days. Declare ceasefire or face sanctions. Yeah, I'd say 10 to 12 days. I'll announce it probably tonight or tomorrow. But there's no reason to wait. If you know what the answer is going to be, why wait? And it would be sanctions and maybe tariffs, secondary tariffs. You know what a secondary tariff is? ስለዚ ከም ዝንሪኦ ዘለና ዶናልድ ትራምፕ ካብ ቭላድሚር ፑቲን ከም ዝስልቸውን ከም ዝዳኸመን እዩ ዝመስል ዘሎ እዚ ከዓ እንታይ ዘርእየካ መጀመርያ 50 መዓልቲ ሂብና ኣለና ኢሉ ነይሩ ተራእዮ ግን ኣነ ከምቲ ግምት ናተይ እንታይ 50 መዓልቲ ዘፀብሎ ኢልና ሕጂ ድማ ናብ 10 መዓልቲ ኣጉዲልና ኣለና ዝብል ዘሎ ብርግፅ ኪኑ ዝኸደ ከም ዝኾነ እዩ ናተይ ናብባ ምክንያቱ 50 መዓልቲ በዚ ሕጂ ራሻ ትኸደ ዘላ ንዩክሬን ክትኣልያ ትኽእል እያ ወይ እውን ዝገደደ ዳመጅስ ክትፈጥረላ ከም ትኽእል ስለ ዝርዩ ዘሎ ንዓ ነብሰ ትሕን ኣነ ዝሃገረ ትሕን ተባሂሉ ዝተነግሮ እዩ ዝመስል ዘሎ ስለዚ 10 መዓልቲ ኢሉ ኣሎ ነዘን 10 መዓልቲ እንድሕሪ ቁሩብ መዓልትታት ናብ 3 መዓልቲ ቀይርና ኣለና ክብል ንኽእል እዩ ብሓፈሻ 10 መዓልቲ ኦልሞስት ኣብዚ ፅባሕ ማለት እዩ what's going to happen after that እንታይ ከጋጥም ድሕሪ እዩ This is going to be very serious. Well, 2 weeks ago, Trump gave Putin 50 days to halt this war in Ukraine. But now he says there's no reason to wait. He says he's had enough of stalling, of fake promises, and of the endless bombing. Now, this is the most direct threat that Trump has made against Russia, and it's caught everyone off guard. You know, Russia could be so rich right now. Instead, they spend all their money on war. They spend everything on war and killing people, and it doesn't make sense to me. I thought he would want to end this thing quickly. I really felt it was going to end, but every time I think it's going to end, he kills people.
So ከም ንሪኦ ዘለና እንታይ ዝብል ዘሎ ራሽያ ኣቐዲማ ነዚ ኩናት ዝጠጠውቶ ተብሎ ነይራ ቁጠባ ናታ ኣብ ዝሓሸ ምኾነ ነይሩ ሕጂ ኩሉ እቲ ገንዘባ ኣብ ወታደራውን ኣብ ኣፅዋርን ኣብ ገለን እያ ተጥፎ ዘላ ስለዚ ኣብ ቁጠባ ኢንቨስቶ ትገብሮ ነይራ ፅቡቅ ምዃና ነይሩ ነዚ ኩናት ዝጠጠው ንኸብሎ ብዙሕ ዕድላት ሂበዮ ነፍሲ ወከፍ ዝሃብኩ ዕድል ድማ ኣክንዲ ንዑ ተጠቂሙ ነቲ ኩናት ጠጠው ዘብል ንፑቲን ማለት እዩ መመሊሱ ናብቲ ኩናት ብዝበርትዕ መልክዕ ንክቕፅል ኢና ንሪኦ ዘለና እዚ ከዓ ፅቡቅ ከም ዘይኮነ እዩ ዘጠንቅቕ ዘሎ ሶ ኦል ኢን ኦል ዶናልድ ትራምፕ ሲሪየስ ዝኾነ መጠንቀቕታ እዩ ዝህብ ዘሎ እቲ ክገብሮ ዝኽእል ወይ እውን ክገብሮ ዝብሎ ዘሎ ሰከንደሪ ሳንክሽንስ ኣይገብሮን እዩ ዝብለካ ሰብ የለን ዶናልድ ትራምፕ ኩሉ ክገብር ዝኽእል መራሒ እዩ ጣጣ ዘይብሉ እዩ ሕሉፍ ሓሊፉ ነፈርቲ ኣልዒሉ ኣብ ኢራን ከማን ክድብድብ ዝኽኣለ መራሒ ኢና ንርኢ ዘለና ስለዚ ኩሉ ክገብር ዝኽእል እዩ እቲ ዝገብሮ ዘሎ ግን ብበዓል ቻይና ተቐባልነት ክረክብ ይኽእል ዶ ንዝብል ሕቶ ካልእ ኣርእስቲ እዩ ሕጂ ቻይና ገዳ ክገብረልከ ኢሉ ስለ ዘፈራርሓ ምስ ራሽያ ዘለዋ ንግድን ዝምድናን ከተቋርፆ ድያ ኦንሊ ታይም ከንተል ግዜ ጥራይ ክምልሶ ዝኽእል እዩ ምክንያቱ ቻይና ንባዕሉ ኣብ ቁጠባ ልዑል ኣገዳስነት ዘለዎ ቁጠባ ናቶም ስለዚ ኣሜሪካ ድማ ቁፅሪ ሓደ ናይ ቢዝነስ ወይ እውን ኣገዳሲ ናይ ቢዝነስ መሻርክቲ ናቶም መናግድቲ ናቶም ስለ ዝኾነ ቀሊል ክኸውን ከም ዘይኮነ ፍሉጥ እዩ but we will see እዚ ጉዳይ እዚ ናበይ ገፁ ክኸይድ ከም ዝኽእል Well, this is not the Trump we've known for years. He's always liked Vladimir Putin. He's had a soft corner for the Russian president. So what explains this change of heart? You could say it's part frustration and part optics. Behind closed doors, Trump believes that Putin is stringing him along. The Russian president may talk about peace, but he's still bombing Ukraine. Even the First Lady pointed it out, and that seems to have hit Trump hard. I'm not so interested in talking anymore. He talks, we have such nice conversations, such respectful and nice conversations, and then people die the following night with a missile going into a town and hitting, recently I guess the nursing home, but they hit other things. Whatever they hit, people die. ብሓፈሻ እቲ ዘሎ ኩነታት ኣዝዩ ከቢድ ከም ዘሎን እቲ መጥቃዕቲ ናይ ራሽያ እናሓየለ ይኸይድ ከም ዘሎን ዝፈጥሮ ዘሎ ዕንወት ድማ ከቢድ ምዃኑ እዩ ዝንገር ዘሎ ስለዚ this is going to be another serious threat ኣገዳሲ መጠንቀቕታን ነቲ ዓውደ ኩናት ወይ ይኹን ነቲ ፍፃመታት ክቐያይር ዝኽእል ምዃኑ እዩ ዝንገር ዘሎ ራሽያውያን መልሲ ሂቦም ዘለዉ ነዚ መጠንቀቕታ እዚ ኣብ መወዳእታ ግን ናይ መን መጠንቀቕታ ክሰርሕ እንታይ ክኸውን ምስ ግዜ ኢና ክንሪኦ እስከ ንመለስ ኣብቲ ፖለቲካል ኮሜንቴተር ሳይብልውሎ is joining us right now. She's also the author of the brand new, very important book entitled Jill, the clock is clearly ticking for Putin right now. What's your read on Russia's actions over the last 24 hours in the face of the latest threat from Trump? You know, Wolf, I don't think that they know exactly what is going to happen. Up to the last minute, it appears that they think things could change. You know, this is, in fact, they've made mention of this. So እቲ መጠንቀቕታ ተዋሂብሎ እዚ መጠንቀቕታ እዚ ካብ ዝወፅእ እቲ መጠንቀቕታ ካብ ዶናልድ ትራምፕ ካብ ዝወሃብ ድሕሪኡ ዘሎ 24 ሰዓት ራሽያ እንታይ ዓይነት ግብረ መልሲ ይህብ ኣለዉ ብኸመይ የንብብዎ ኣለዉ ብኸመይ ይርድእዎ ኣለዉ ምክንያቱ ቅድሚ ሕጂ ዶናልድ ትራምፕ ዝሃቦ መጠንቀቕታታት ብፍፁም ድንብርፅ ከይበሎም ስጉምቲ ናቶም ብዝበርትዕ መልክዕ ዝቕፅሉ ዘለዉ እዮም ስለዚ እዚ ሕጂ ናይ መወዳእታ መጠንቀቕታ ብኸመይ የንብብዎ ኣለዉ ናበይ ገፁ ክኸይድ ይኽእል ንዝብል ራሽያ ክሳብ ሕጂ ዝኾነ ይኹን እቲ መጠንቀቕታ እንታይ እዩ ከምፅእ ርግፀኛታት ኣይኮኑን ስለዚ ነቲ ኩነታት ብኸመይ የንብብዎ ኣለዉ ዝኾነ ይኹን ለውጥ ኣብ ባይታ ይረአ ከም Prime Minister said, you know, it was 100 days, it was 50 days, it was etc. So they're not buying into exact time frames, but I think they're kind of, you can almost say, covering all bases. So you have President Putin not saying much of anything about this. Then you have the senior officials continuing to make, I would say, positive noises about President Trump. But below that, you have the other group, which is now involved in this, and it's online, fighting back and forth, criticizing the United States, and essentially saying, butt out. Don't tell us what to do. So I think, you know, the interesting part of this, maybe that we could look at, is you've got two leaders who depict themselves as very strong men, right? And especially Putin. And ሕጂ እንታይ እዩ ዝበሃል ዘሎ እንታይ ብኸመይ ይርእይዎ ኣለዉ ነዚ ኩነታት ዝብል ቭላድሚር ፑቲን ዝኾነ ይኹን ቀጥታዊ መልሲ ይህበ የለን ሂዝ ኣን ኢንተሊጀንት ፐርሰን በሊሕ ስለ ዝኾነ ንዶናልድ ትራምፕ ከቆጥዕ ወይ እውን ኣብ ዘይተደለየ ስጉምቲ ንክኸይድ ኣይገብሮን እዩ ኢጎናቱ ኣይትንክፎን እዩ ሂ ኖውስ ከመይ ገይሩ እቲ ሲቹዌሽን
نتي العمانات بخمي كهرم كم زخل زفل السبي كما قصة خلوا كل جزء إذا ما قص نقفي تاجنا هبني دونالد ترامب أي تفرارنا برغرة أي تبال ترعرة أي تبال قال مل أي بلني من يزبل له كالو تعلوكم زبلو سلزي قال كفالنا يراشا دونالد ترامب نزو كنتات كردو زغلين كفتحو زغلين كبلو خلو كالو دما متن قطاناتو ترجم كم زي بلو زغلت ونكريكمي بحفشا بوتين قطعو ملسي بيلا نزقا كل تعدلنا نفسي خفتلو تدليو نقر نخوسن أبز دليو جزيد ما نعود تقومي هذا زربان خزارب ስለዚህ ግን ካብ ዝኾነ ይኹን ቀጥታዊ መልሲ ምሃብ ተቆጢቡ ከም ዘሎ ኢና ንርኢ ዘለና እዚ ንባዕሉ ናይ ዲፕሎማሲ ኣርት ኦፍ ዲፕሎማሲ ብቃት ናይ ዲፕሎማሲ ማእሱ ዛረብ ማእሱ ኣይትዛረብን ስለዚ ብኸመይ ትዛረብ ይምልስ ኣሎ እዩ ግን ብቐጥታ ኣይኮነን ዝምልስ ዘሎ ካልኦት ፖለቲከኛታት ድማ ሙሉእ ብሙሉእ ንፑቲን ሬፕሬዘንት ዝውክሉ እዮም እቶም ዝዛረቡ ዘለዉ ኢልካ ክዝረቡን ኣይክእልን እዩ ስለዚ እዚ ኩነታት እዚ ናበይ ገጹ ክምዕብል እዩ ንብዙሓት ሰባት ሻቅሎት ፈጢሩ ዘሎ ኩነታት ኢና ንርኢ So they each want to show that they are not weak. And so that is another aspect of this negotiating, trying to get to some type of a ceasefire. They can't look weak. So they continue to kind of play this, I'm telling you what to do from the American side, and the Russians saying, don't tell me what. Okay. እዚ ኩነታት እዚ ናበይ ገጹ ክኸይድ እያ መወዳእታ what is the end goal ንዝብል ድማ بخل من قد كنرينا هذا كابتي زبحال زلو اسكن ابزنخيد فوكس ريبورت غير مزنبر has taken a hard line with Russia. He's been working to broker peace with Ukraine, but he is growing frustrated with President Vladimir Putin. I'm not so interested in talking anymore. He talks, we have such nice conversations, such respectful and nice conversations, and then people die the following night with a missile going into a town. Russia could be so rich right now. Instead, they እንታይ ዝብል ዘሎ ዶናልድ ትራምፕ ምስ ፑቲን ምዝራብ ኣሰልቺኒ ኢሉ ወላ ሓንቲ ትርጉም የብሉ ምስ ምዝርራብ ትርጉም የብሉን ኤቭሪ ታይም ምስ ተዘራሪበ ሓደ ነገር ክንገብር ንፍትን ንፅባሒቱ ገጅፍ መጥቃዕቲ ይግበር ብዙሕ ሰብ ይመውት ስለዚ ወላ ሓንቲ ትርጉም የብሉ ወላ ሕጂ ትዛረቡ ዘለኹ ገርመኩም ናይ ዶናልድ ትራምፕ መልሓስ ኣይኮነን እዚ ብዛዕባ ራሽያ ብዛዕባ ፑቲንን ክዛረብ ከሎ መልሓሱ ናይ ብሓቂ እርኑብ እዩ ከምኡ ዓይነት ምእርናብ የለን ናብ ኤሮፓ ናብ ካልኦት ክኸውን ከሎ ትመልሓሱ I don't know እንታይ ዝወርዱ I don't know ዕረ ዘረባ ትዕቢት ዝመልኦ ኣሽካዕላል ዝመልኦ ከምኡ የለን ምፍርራህ ከለ ናብ ራሽያ ክኸውን ከሎ ብጣዕሚ ተጠንቂቑ እዩ ዝዛረብ ብጣዕሚ ተጠንቂቑ እዩ ዝዛረብ እንደሪስ ብዙሓት ኣብ ራሽያስ ገለ ፀገም ኣለዎ ዝብልዎ ካብ ዝተበጊሶም እዮም ምስ ራሽያ ናብ ፑቲን ክዛረብ ከሎ ብትሕትና ብኣኽብሮት ብጥንቃቐ እዩ ዝዛረብ እዚኣ ምስጢራ ክሳብ ሕጂ ክትፍለጥ ኣይከኣለትን ራሽያ ገለ ሒዞምሉ ስለ ዘለዉ እዩ ፑቲን ብገለ ኣሲሩሉ ስለ ዘሎ ገለ ዝብል ዘረባ ራሽያ ሆክስ ዝብልዎ ካብዚ ዝብገስ ስለምንታይ ኣንጻር ካልኦት ኣንጻር ኤሮጳ ኣንጻር ፈረንሳይ ኣንጻር እንግሊዝ ክዛረብ ከሎ ኣንጻር ካናዳ ክዛረብ ከሎ ትዕቢት ብዝመልኦ ኣሽካዕላል ብዝመልኦ ዝዛረብ ኣንጻር ራሽያ ክኸውን ከሎ ግን ዋላ እውን ራሽያ ኩናት ኣንጻር ናይ ረብሓናቱ እናተዋጋት ከላ ትሕትና ዘለዎን መልሓሱ ፅሪ ኢሉ ህድእ ኢሉ ዝዛረብ እዚኣ ኣብ ቀዳማይ ፕሬዚደንትነትኩም ሕጅኩም እዚኣ ኣይትበርሃሎም እያ ንመብዛሕትኦም ኣሜሪካውያን ስለዚ ነቶም ቀንዲ መሻርክትና ዝብልዎ ደሽካዕልለሎም ነቶም ፀላእትና ንብሎም ግን ድፈሮም ዋላ ንቻይና እውን ከምኡ እዩ ምስ ቻይና እውን ትዕቢት ኣይጥቀሙን እዩ ግን ከም ናይ ራሽያ ኣይኮነን ዳኣምበር spend all their money on war. They spend everything on war and killing people, and it doesn't make sense to me. Former Russian President Dmitry Medvedev responded each new ሕጂ እቲ ግብረ መልሲ ብክልተ መንገዲ ክንሪኦ ንኽእል ኢና እቲ ኣሜሪካ ዝብልዎ ዘሎ ራሽያ ብኸመይ ይምልስሉ ኣለዉ This, Russia is responding to President Trump's new deadline of 10 or 12 days to reach a ceasefire agreement with Ukraine. While Ukraine welcomes the new timeline, Moscow is demanding Ukraine make concessions. A deadly Russian airstrike. ሕጂ ራሽያ ንባዕላ እቲ መልሲ ክትህብ ጀሚራ ኣላ እያ እቲ መልሲ ትቦ ዘላ ድማ ስኢልካ ናብ ራሽያ ጥራይ መልሓስካ ወርዊርካ ራሽያ ጠጠው ክትብል ኣላ ገለ መለ ዝብል ገዲፍኩም ዩክሬን እንታይ ክትገብር ኣለዋኻ ከተነፅሮ ክትክእሉ ኣለኩም ስለዚ ድሌታትን ጠለባትን ናይ ራሽያ ክማላእ ክኽእል ኣለዎ ንዩክሬን ፀቕጢ ክትገብሩ ክትክእሉ ኣለኩም ዝብል ሓደ ዘረባ ክኸውን ከሎ ግን ካልእ ግብረ መልሲ እውን ኣለዎ እቲ መልሲ ብርግፅ እቲ ዝግበር ዘሎ መጥቃዕቲ ራሽያ ትገብሮ ዘላ መጥቃዕቲ ብዙሕ ዳመጅስ ኣብ ዩክሬን ይፈጥር ከም ዘሎን ብዙሕ ዕንወት ይወርድ ከም ዘሎን ትሕተ ቅርፂ ይኹን ካልእ ነገራት ምዕናው ንነዊሕ ዝቐፀለ ኩነታት እዩ ስለዚ እዚ ሓድሽ ነገር ሓድሽ ተርእዮ ኣይኮነን
Charlie D'Agata joins us now from the Pentagon with more on this. Charlie, good morning to you. So yesterday we heard President Trump say that he already knows the answer that Russian President Putin will give him on this new deadline. Will sanctions or new sanctions possibly make a difference from where you sit? Hey, good morning, Errol. You know, it's really down to the Russians. And so far, the Russian response has been muted. Kremlin spokesman Dmitry Peskov said today Moscow had taken note of the new deadline and Russia remained committed to the peace process, that's what he said, to resolve the conflict around Ukraine and secure our interests. It is important to note because እጂ እንታይ እዮም ትብሉ ዘለዉ እቲ ዝወሃብ ዘሎ መጠንቀቕታ ንምፍርራህን ራሻ ዝኾነ ይኹን ብመንገዲ ወግዓዊ መንገዲ ናይቲ ሃገር ብመንገዲ ወሃበ ቃሎም ይኹን ብካልእ ዝኾነ ይኹን መልሲ ሂቦን ኣለዉ ደይመደ ኢሎም ስቕታ መሪፆም ኣለዉ ስቕታ ግን ስርሖም እናሰርሑ ማለት እዩ ዋላ እውን 10 መዓልቲ እንድሕር ኮይኑ ዘለዎም 10 መዓልቲ ክጥቀምሉ ክፍትኑ እዮም ማለት እዩ ስለዚ እንታይ ኢና ንርኢ ዘለና ራሻ ኣብ ሓደ ሚሽን እሱ ድማ ነቲ ዩክሬን ዝበሃል ከመይ ጌርካ dysfunctional state ትገብሮ ብቋንቋ ናይ ፕሮፌሰር ጀፍሪ ሳክስ ናይ ጆን መርሻይመር ማለት እዩ ወላ እውን እዚ ኩናት ጠጠው ክብል ተኮይኑ ንራሻ ንዩክሬን ዲስፋንክሽናል ስቴት ጥቕሚ ዘይብሉ ተንስዩ ካልእ ስግኣት ክፈጥር ዘይክእል ዝተዳኸመን ዝተበታተነን ሃገር ክገብሮ እያ ትደሊ ዘላ እዚ ድማ ኣብ ክሪቲካል ኢንፍራስትራክቸር ዝግበር ዘሎ መጥቃዕቲ ከርእየኩም እየ ሶ ንቐፅል እንታይ እዮም ዝብሉ ዘሎ ራሻ ግብረ መልሲ ክትባ ይደልንያ ዘላ ግን ነቲ ዝወሃብ ዘሎ መጠንቀቕታ ይኹን ዴድላይን ሰሚዓትኩም ዘላ ዝገልጽ በቲ ፔስኮቭ ዝበሃል ወሃቢ ቃል ናይቲ ፕሬዚደንት ወይ ከዓ ነቲ ክሬምሊን ቡጌራ እውን መልሲ ሂባ ከም ዘላ ግን ዝዕግብ መልሲ ሂቦም ከም ዘየለው እዩ ዝንገር ዘሎ so let's proceed what comes next You mentioned it there. The Russians have not budged from their original demands that Ukraine withdraw all troops from those contentious regions in eastern Ukraine that Russia has claimed its own, abandon any bid to join NATO, limit the size of its military, which is a red line right there, ban foreign troops on its soil, even to officially recognize Russia as an official. እጂ ጠለባትናታ ድማ ዝኾነ ቀይረትን ኣላ ጠለባትናታ ካብ ነዊሕ እዋን ኣይኮነን እጂ ጆ ባይደን ከሎ ዝነበረ ጠለባትናታ ዩክሬን ብዝኾነ ይኹን መንገዲ ኣካል ናይ ኔቶ ክትከውን ኣይትኽእልን እያ ዝብል ቀፂሉ ድማ ኣብተን 4 ኦብላስ ዝበሃላ ወይ እውን ዞባታት ራሻ ዝዓበየ ክፋል ትቋፀረን ኣብኡ ዘሎ ሰራዊት ናይ ዩክሬን ክጠፋ ኣለዎ እዚ ቦታ እዚ ናይ ራሻ እዩ ድሕሪ ሕጂ ንሓዋሪ ድማ ራሻ ክኸውን ኢላላ ቀፂላ እቲ ምትእትታው ናይ ፖለቲካ ይኹን ናይ ካልእ ዕግርግር ከቋርፅ ከም ዘለዎ ስለዚ conditions wake up right there, ban foreign troops on its soil, even to officially recognize Russia as an official language. Essentially the same conditions that Putin was seeking from the start of the war. Now, in terms of economic pressure, even if those secondary tariffs were to be effectively imposed, punishing countries like China and India for buying cheap Russian oil, it wouldn't immediately impact Russia's war chest in the short term. Just an indicator that when the news of the new deadline broke, Russia's stock exchange dipped slightly, but not much. And Putin is gaining the upper hand on the battlefield. And this is very, very important information, actually. እዚ ኩሉ ዝግበር ዘሎ ኤንድ ጎል ናቶም ታዩ ናይ መወዳእታ ዕላማ እንታዩ እቲ ወላቲ ሰከንደሪ ሳንክሽንስ ዝበሃል ዘሎ ናብ ቻይና ድዩ ናብ ህንዲ ድዩ ናብ ብራዚል ድዩ ናብ ካልኦት እቶም ነዳዲ ናይ ራሻ ዝገዝኡ ዘሎ ምስ ራሻ ዝነግዱ ዘሎ ዋላ እውን እቲ እገዳት እንተገበረ ዶናልድ ትራምፕ ነቲ ኣብ ቅድመ ግንባር ዝካየድ ዘሎ ኩነታት ኣብ ሓፂር ግዜ ለውጢ ከምፅዩ ኢልካ ትዛረበሉ ነገር የለን እዩ ዝብል ዘሎ ዋው መሊሱ ተስፋ ዘቁርፅ ማለት እዩ ነቲ ምዕራባዊ ዓለም ወላ ሰከንደሪ ሳንክሽን ሰጌርካ ነቲ ዘለዎም ኣብ ባይታ ዘለዎም ፀብለልትነት ናይ ወታደራዊ ዓቕሚ ኣብ ዩክሬን ዘለዎም ራሻ ዘለዎ ወታደራዊ ምድላዋት ተጠቂሙ ኣብ ሓፂር ግዜ ኢዳ ንክትብ ወይ ራሻ ንክትሰዓር ወይ እውን እቲ ዘሎ ባላንስ ኦፍ ፓወር ኣብቲ ኩናት ክቅየር ይኽእል ኢልካ ክትዛረብ ኣይትኽእልኒ ኢኻ ብርግፅ ነቲ ሰከንደሪ ሳንክሽንስ ንሱ ዘፈራርሆ ብወገን በዓል ቻይና እንታይ ክገብሩ ይኽእሉ ንሰብ ከምተኢሎም ቻይና እንታይ ዓይነት ግብረ መልሲ ክትብ ትኽእል ምስ ራሻ ዘለዋ ዝምድና ብምፍርራሕ ናይ ራሻ ናይ ኣሜሪካ ክትቦት ከድልው ትድያ እዚ ንባዕሉ ነፍሱ ዝኻለ ዓበይቲ ሕቶታት ዘልዕል ዘሎ እዩ እቲ ክገብሮ ዝኽእል ዶናልድ ትራምፕ በቲ ኮይኑ በቲ ንራሻ ፅልዋ ከምፃላ ይክእልኒ ኢልካ ዝረባ ኣይኮነን ገለ ነገር ክገብር እዩ ግን ሙሉእ ብሙሉእ ንራሻ ክቅርቅራ ይኽእል ደሞ ተገዲዳ ናብ መስርሕ ናይ ሰላም ንክትኣቱ ክገብራ ይኽእል ዶ ንዝብል ኦንሊ ታይም ግዜ ጥራይ ክምልሶ ዝኽእል ሕቶ እዩ ግን እቲ ግምታት ንሪኦ ዘለና ዝኣክል ወታደራዊ ምድላዋት ከም ዘለዎን ኣብ ሓፂር ግዜ ብኡ ኣፈራሪሕካ ኢዱ ዓፂፍካ ንፑቲን ጠጠው ከተብሎ ከም ዘይከኣልን
نتي أبايتا زولو أب كوينات زقبر زولو دما لو تخد قبرو اللي خمزي كعلى هي زنقر زولو. This is also another very interesting aspect نايتي زقبر زولو مفررة أبزون بخالة ملسي واهب نيرو. Trump is playing the ultimatum game with Russia 50 days or 10 days. He should remember two things. أنا Russia قال كابتن برتع ملسكه أنزلون زت كمالون ديمتري ميدفيديف national security advisors بحالي. تايزبل زلو ناي دونالد ترامب صوتا 5 معلتي 10 معلتي بلا بلا نابلز قبرو زلو ناي مفررة كلتا نقرات راي كذكر خلالو. وطر هذا Russia isn't Israel or even Iran. Russia إسرائيل يكونتن ويون إيران يكونتن سلزي التمفرره هناك بوتاناتو أستخاخي كان تفلت كون نعاخات بغي زبلو زلو. وطر خلته each new ultimatum is a threat and a step towards war. إذا نفس وقف ultimatum وي مالتها كندز معلتي بقالو كمزي ساعتي بقالو مبال بإنجليش ultimatum يزبال. سلزي نفس وقف كمزي عينت قربنا يجزي مقبار معنا سقعت ويون مفرره ناي كويناتيو زدما ناب كوينات نغن كيز دفع حيل دامبر تطوز بلا يكونني بلالو. Not between Russia and Ukraine but with his own country. مفرره ناب كوينات دبحال زلو دما مس يوكرين دروب كويناتنا زلنا أمونغو أمريكان راشان كجبر زغل كوينات ناب أخذ فسلا زليز قبرو زلو يمبر كالي نقرا يكونن but with his own country. Don't go down the Sleepy Joe road. ስለዚህ በታ ቅድሚ ኢኻ ዝነበረ ስሊፒ ጆ ዝኸዶ ዝነበረ መንገዲ ከድካ ከተምፅኦ ትኽእል ነገር የለን እንተደይከትካ ይሕሸካ እዩ ዝብሎ ዘሎ። እዚ ወላ እውን ብቴሌቭዥን እውን ከም ዝተመለሰ ዝገልፅ ሓበሬታ ምዕራባዊ ሚድያ ሸር ክገብሮ ይረአ ኣሎ። Больше всего пострадают немецкие автогиганты, это እንታይ እዮም ዝብሉ ዘሎ ኣብዚ እውን Russia state controlled news channels failed to mention the announcement, instead opting to discuss Trump's tariffs on the European Union. ስለዚ እቲ ሚድያ ናይቲ ሃገር ዝኾነ ይኹን ብዛዕባ እዚ ምፍርራሕ ናይ ዶናልድ ትራምፕ ኣብ ዜና እውን ኣይጠቐስዎ እናበሉ እዮም ዝዛረቡ ዘለዉ። ኣብ ፅርግያታት ከይዶም ንራሻውያን ዝሓተትዎ ኸ ብዛዕባ እዚ ናይ ዶናልድ ትራምፕ ምፍርራሕ እንታይ ይብሉ ኣለዉ? So he is essentially subjugated Europe, squeezes money out of them and pretends not to be involved in the war. እንታይ ዝብሉ ዘለዉ? ዶናልድ ትራምፕ ንኤውሮፓውያን ቤላ ገይሩ ጨፋጭፉ ኣብ ጅባናቱ እትይዎም እዩ። ዘለዎም ሃብትን ዘለዎም ቁጠባ ኩሉ ፀማሚቑ ወሲድዎ እዩ። ኣብቲ ኩናት ናይ ዩክሬን ኢዱ ከምዘየለን ዝሕግዝ ከምዘየለን ኮይኑ ድማ ክዛረብ ዝፍትን ዘሎ። እቲ ሓቂ ግን ክሳብ ሕጂ ሙሉእ ናብቲ ኩናት ተሳተፍ ኣለኻ ኢኻ ውፅኢት ድማ ስለተሰዓርካ ጥራዩ እምበር ካልእ ነገር ኣይኮነን ኣበሉ እዮም ዝምልሱ ዘሎ። This could have been banned. They could have banned those satellites Starlink and the war in Ukraine would have been ended long. እዚ እቲ ኣሜሪካ ትገብሮ ዘላ ስለያዊ ይኹን ናይ ሳተላይት ሓገዝ ጠጠውቲ ተብሎ ነይራ። ኩናት ቀደም ተወዲኡ መሃለወ እናበለ but doesn't matter, we will win anyway. በቲ ኮይኑ በቲ ስዕረት ራሽያ ክትውድኦ ነቲ ኩናት ይብሉ ኣለዉ። He's very vigorous, that's just his personality. ብዙሕ መፈራርህን ዓበይቲ ቃላት ዝጥቀም እዩ። He's the kind of flamboyant figure. He loves to make bold promises and then not follow through. ከም ድማ ዓበይቲ መብፃዕታትን መፍረርሃን ዝጥቀም ግን ኣብ መወዳእታ ኣብ ተግባረ ግን ካልእ መንገድታት ክወስድ ዝኽእል እዩ። I don't think it affects us in any way. Things will stay the way they are. ስለዚ ዝገብሮ ዘሎ ኣብ ባይታ ብዙሕ ለውጢ ከምፅእ ዝኽእል ኣይኮነን። እቲ ኣብ ባይታ ዘሎ ኩነታት ከም ዘለዎ ክቐፅል ዝኽእል እዩ። ኣብ መወዳእታ ንሕና ክንፅዕርና እዮም ዝብሉ ዘለዉ። ትራምፕ ቃላት መመራሪፁ ክድርቢ ይኽእል ኸውን ካብ ወፃኢ ግን ክግበር ዝኽእል የለን። ቀፂላ በቲ ኩነታት ናይ ብራብ ወገን ዩክሬን በዓልቲ ቤቱ ንዘለንስኪ ነቲ ናይ ዶናልድ ትራምፕ ኣናውንስመንት ብፅቡቅ ከም ዝተቐበልዎን ናይ ብሓቂ ዘሐጉስ ከም ዝኾነን እዮም ዝብሉ ዘለዉ። ያ ብዙሕ ዓይነት ኮመንተሪ ዝግበር ዘለዎ ኣብ ወታደራዊ ተመሊስና ሓንቲ ላብዚ Russia continues to sharpen its assault on Ukraine. The country launched a fierce attack, destroying one of Ukrainian airfields. The airfield was reportedly housing F-16 fighter jets. And now the US president has given a new ultimatum to his Russian counterpart. ናይ ኣሜሪካ ዶናልድ ትራምፕ ምፍርራሕ ወይ እውን መጠንቀቕታ ወይ እውን ዚ12 መዓልቲ ዝብል ዘረባ ድሕሪ ምንታይ ዘጋጥም ዘሎ እዮም ዝብሉ ዘለዉ። ኤርፊልድ ኤርቤዝ ወይ ከዓ ናይ መዕረፈ ነፈርቲ ዝነበረ ብፍላይ ተን ነፈርቲ ኩናት በኤውሮፓ ዝተዋህባ F-16 ዝበሃላ F-16 ዝበሃላ ነፈርቲ ናይ ኣሜሪካ ዩክሬን ድማ ኣብ ዝተፈላለየ መዓላት ትጥቀመለን ዘላ ንእሰን ዝነበራሉ ኤርፊልድ ራሽያ ከም ዝሃረመቶን ከም ዘዕነወቶን እዩ ዝነገር ዘሎ። እዚ ሕጂ
نفسه زخالة قطعة كم زفتر فلوتيوم لذي قبر مالسي كاب زيرو تبقيسو زمت خمسة كونن تقبر مالسي كاب شجر كاب تأجم تبقيسو زمت زلو مخانو يمزنو برزلو. Speaking in Scotland, Trump says that he is reducing his 50-day deadline given to Russia. Trump says Putin now has 10 to 12 days to end the war in Ukraine. كابزنريا زلنا تي زلو كنتات كبيت كم زلون أوشتي عثرت غلطة معالتي كود أول وزبل متن قطامتي كم زلون أتكوينات بزبلت ملكة يقتل كم زلون عند رزلنا كم زعينة حدا جنيا كوينات تراي فلتنيو it's a very very brutal war أي بحكي حما كويناتيو modern warfare زبحال زلو انتايك مسل كم زغل زبنا كوينات أبريل تايمين عند رزلنا كم زعينة بحاتين بزحاتين بزعي أطوار بزعي أنوت زور زلو كوينات تراي فلتنيو ني almost لثلاث عامات كتير له حجون أبحثير جزية تطو قبل خليل كاتجمتو نجار يكونن ولا بقى تطو نقبل ساعتي جبرن تلو جن تكوينات بزمرت عمل كيقتل كم زلون أنوت زور زلو لما كل سبك جمتو زغلي it's a very very serious war and yeah I mean media نا عالم لما بيمانت أجامن نعيو زارب زلو رزي يا قال كابتن زبحال زلو كان فتنينا بتاع أنت بس جمر كلكم أبزي هنسمع نقول. Not between Russia and Ukraine. Joe Road now is live with us from Washington, D.C. Good to see you. Look, talk to me about those words in judgment. I'm curious to get the reaction from the State Department. Well, obviously, we know where President Trump stands. He's been very patient. He's made a commitment to diplomacy. We've seen that over and over again. And he's transparent when it comes to his thoughts in the moment, as we've seen. He's not happy, has not been happy with Putin for quite some time. He's made it clear what the problem is. And we've got a lot of tools in our tool chest. Certainly the president does. I think that what... sometimes دونالد ترامب ننوح وان تعقس جيرو نتكونتات نكفتحو بدبلوماسي بمردع بقول نجار فتينيو جن نحيال واندما بأكيدنا بوتين تعقسو كابز سنكب تعقسو ناتس سنكب غير كم زلوا قلت أنهي سلزي زعجبت هنا زلنا درجة سقمتنا موساديو سقمتنا نخن وسدما بزح عمارات تاتي زلنا ستيل زي تتكمنا على بزح عمارات تاتلنا يمزلوا زلوا we will see هذه تكون خلي ستيت ديبارتمنت تيزتي نسر جاتو ساينا أمريكا ديبارتمنت تيزي سلازي دونالد ترامب نقرزلو تكونتات أبايتا نسقم تنخوز زخلهم عمارات إتات كم زلوا مئات نقرزلا we will see President Trump isn't bothered by his bluster or posts on a social media account. This is serious business. There's carnage. Innocent people are dying every day. And clearly, I think Russia understands that when President Trump says something, he's serious, and they need to take him seriously. Look, Tammy. الجين تايم زبلو زلو بزح سبي موت سلو زلو كونتات يوكرين بزح سيفيل هزبيز موت زلو زي كونتات زي شلالينا خنقضين خلينا ناتنا متنقطع ناتنا سقوم تدما راشات بوغيري زردوم متنقطع كتكبرو ونفتني أمسلزي لو تخريو كم تقولوا زتن بس زرباينا نسمع زلنا حنت زرباق نقرا من قديت قص قبله سيفيل هزبي موت هالو قبل خلوسي برضو ترسون بتخكلي دسرح أب غازا ما يتزولو إسرائيل نسهم أسوار مورالن شفانن زقبرو لازلو لعل السوسة شعبة حلو لعل السوسة شع سيفيل هزبي والآن سبيتن أم مسجدن أب بيت كريستيانن أب حكمنان أب بيت مرتن أب زخوانة يكون تعقيبا من زلو ببومباتات كيرا أشحات هزانات أشحات دك نسيو يقتل له نوعو بزعبو كزاربو مالحاسهم لقومي أب نا يوكرين كون كلغن تكوينات كن ريو خلنا نا يوكرين راشان maybe شدش تعزفي عسر تعزفي أبيت هاللو كابتناي إسرائيل قبل غزة تجور زلمة خنيا طب غزة زل حماس ولا حنت أسواري بلون نيشت حيلي مس إسرائيل كولا درز غلاي كون النير زخوني يكون ملك أبزجن هذا سفيح كويناتنا تخيل خلو وصرنا يموتات أزيو حدي سبيز موزلجن كتولا درونا يتخلقها ناب إسرائيل كون كله تمال حسب لقوميم يوكرين كون كله تمال حسب لك بقى اللقام زي بلو فرس يوم زغيرو سلزي اتناتهم حسوتن مسلوين نتن خلوتي الناس أصير كهاتري زي لك بكال عالم كون كله السودان زي موزل ما تاجد سوني بعد فتاتنا يوكرين
ኣብ ሱዳን ሰብ ይሞት ኣሎ ብጥሜት ድዩ ብካልእ ዲ ብካልእ ስኢሎም ነቲ ኩናት ንክቅፅል ድራማታቶም ይቅፅሉ ኣለዉ ብግምት ኣብ ቃዛ ክኾን ከሎ ድማ ኣፅዋር እውን ይህቡ ኣለዉ ሓገዝ ይህቡ ኣለዉ ፖለቲካውን ፋይናንሳውን ወታደራውን ሓገዝ ይህቡ ኣለዉ ስለዚ ኩሉ እዚ ንሪኦ ዘለና ዳብል ስታንዳርድ ናቶም እዩ ግን እዚ ሄይ ኣሜሪካ ኣካይዳ ናቶም እዩ ሓድሽ ባህሪ ይኮነን ሕጂ ብፅኢሎም ሓድሽ ሃገር ክኾኑ ይክእሉን እዮም ናይ ኩሉ ግዜ ባህሪኦም እዮም ዘንፀባርቑ ዘለዉ What's going on with our allies in Europe, though? Because at last check, they were still buying Russian oil. And I don't know how you convince them not to do that. The president had a lot of success with that EU trade deal on his trip to Scotland. But that connective tissue complicates matters. Well, all of the world knows what's going on. Europe certainly has not been happy with what Russia's been doing with Ukraine. We are an interconnected world, of course, with information as well. The president, I'm not going to get ahead of the decisions that he can make or the options he has. The sanctions have never been removed from Russia. There's more options that the president has economically and otherwise. We've seen that. We've seen his options. ሰታዮም ዝብሉ ዘለዉ በቶም መሻርክትና ብኤሮጳ ዘለዉ ግን ብኸመይ ክንረድኦም ንኽእል ወላ እኳ ዶናልድ ትራምፕ ሓደ ዓብ ዲል ናይ ንግዲ ገይሩ እንተሎ ምሶም ስቲል ነዳዲ ካብ ራሻ ይገዝኡ ከም ዘለዉ እዩ ዝንገር እንጂ ከመይ ጌርካ ነዚ ጠጠው ከተብሎ ትኽእል ኣብየት ኤሮጳ ረኺባቶ ዘላ ኤሮጳ ወሪድዋ ዘሎ መራሕቲ ናይ ኤሮጳ ኮይኖሞ ዘለዉ ልሕቲት እዮም ተቐይሮም ዘለዉ ወላ ሓንቲ ክትገልፆም ኣይትኽእልኒ ኢኻ ንዖም ዝገልፅ ቃላት የለን ህዝቢ ኤሮጳ ንዓታቶም ንክገልፅ ነቲ ናቶም ድኽመት ንክገልፅ ዝኽእል ቃላት የብሉን ረብሓ ናቱ ብሙሉ ቢዝነስ ናቶም ቁጠባ ናቶም ንኣሜሪካ ረኪቦም እዮም እጂ ድማ ካብ ራሽያ እዩ ክገዝኡ ዝግባኦም ነይሩ ምስ ራሽያ ሰላም ክገብሩ እዩ ዝግባኦም ነይሩ ካብ ራሽያ ነዳዲ ገዚኦም ብሕሱር ቁጠባኦም ክሃንፁ እዩ ዝግባኦም ነይሩ ግን ኣበይ ክብልዎ ናይ ኣሜሪካ መጋበርያ እንድሕር ኮንካ ኣንፃር ረብሓ ኢኻ ትኸይድ ናይ ኣሜሪካ መጋበርያ ኢለኩም ያነ ኣንፃር ረብሑ ከም ዝኸይድ እያ ትገብሮ ነፍሱ ከም ዝቐትል ቁጠብኡ ከም ዝቐትል ስድሩ ከም ዝቐትል እያ ትገብሮ this is exactly one to one ንሪኦ ዘለና ኩነታት ድማ ነቲ ንሪኦ ዘለና ዘንፀባርቕ እዩ again this is crazy Trump believes that Putin is stringing him along. The Russian president may talk about peace, but he's still bombing Ukraine. Even the First Lady pointed it out, and that seems to have hit Trump hard. I'm not so respectful to the missile. Whenever they hit, people die. The deadline, but it has offered no other signal, no indication that they plan to comply. And it's not hard to see why Russia is not panicking, at least not yet. This war has dragged on for more than 3 years. Past talks have gone nowhere. Russia is still on the offensive. They have been launching drone swarms and missiles daily. Plus, Putin's demands are still totally unacceptable to Kiev. ብሓፈሻ እዚ ኩነታት እዚ ናበይ ገፁ እዩ ዝኸይድ ዘሎ እንታይ ክኸውን ራሽያ ተዳኺማ ድያ ወጊፋ ድያ ኢዳ ክትህብ ትኽእል ዶ ይኣኽለኒ ሕጅስ ክትብል ትኽእል ዶ ብወታደራዊ ዓይኒ ክረአ ከሎ ራሽያ ኣብ ፅቡቅ ኣቃውማ ከም ዘለዉ እዩ ዝንገር ኣፅዋራት ናቶም ካብ ቅድሚ 2 ዓመት ዝነበረ ብዝበፅሕ መልክዕ ክትክሱን ክሓርሙን ይኽእሉ ከም ዘለዉ እዩ ዩክራይን ካብቲ ቅድሚ 2 ዓመት 3 ዓመት ዝነበሩ ኣፀቢቖም እዮም ጎዲሎም ዘለዉ ሽዑ ብዙሕ እዩ ዝመፅኦም ነይሩ ኣፅዋር ሕጂ ግን የብሎምን ወላ እቶም ንዖም ዝህቡ ዘለዉ ንባዕሎም ክቁጥቡን ወዲኦም ስለ ዘሎ መኻዚኖ ናቶም ራሽያ በንፃሩ ካብቲ ዝነበራ ብዝሰፍሐ መልክዕ ነቲ ወታደራዊ ዓቕምናታ ስለ ተስፋሕቶ ክሳብ 700 ክሳብ 1000 ድሮንስ ንሓደ መዓልቲ ክትኩስ ትኽእለሉ ደረጃ በፂሓ ኣላ ስለዚ እዚ ንዩክራይን መርዲኡ ግን ስቲል በዚ ኩሉ ጌራ እውን ነቲ ኩነታት ንክትውድኦ ቀሪባ ኣላ ወይ እውን ኣብ ሓፂር ግዜ ክኸውን ዝኽእል ኢልካ ትግምቶ ኣይኮነን ዩክራይን ክጣዕምኖ ብዘሸግር መልክዕ ይከላኸሉ ኣለዎ እዮም የስ ካብ ኩሉ ዓለም ሓገዝ ይመፅኦም ኣሎ ግን ዋላ እውን ከምኡ እንተኾነ ንራሽያ ምስቲ ዘለዋ ፀብለልትነት ጠጠው ከብላ ምኻሎም ዩክራይን ክሳዕ ክንደይ ሓያላት ምዃኖም ምግንዛብ የለን So Trump may change his tune, but Moscow seems unbothered. We have taken note of President Trump's statement yesterday. The special military operation continues, and we remain committed to the peace process to settle the conflict in Ukraine and ensure our መልስናቶም ብወግዓዊ መንገዲ እንታይ እዮም ዝብሉ ዘለዉ እቲ መጠንቀቕታታትን ታህዲድን ናይ ዶናልድ ትራምፕ ንሰምዖ ኣለና ንከታተሎ ኣለና እቲ ፍሉይ ስርሕት ናብ ዩክራይን ንገብሮ ዘለና ክቕፅል እዩ ነቲ ናይ ሰላም መስርሕ ዝበሃል ዘለውን ዝከኣለና ንገብር ኣለና ዝብል መልሲ እዩ ስለዚ ኣይንሰምዓካና ባዕልካ ትፈልጥ ኣይኮነን ብወግዓዊ መንገዲ ዝብዎ ዘለዉ ንሰምዓካ ኣለና ኢና ግን ስራሕና ንሰርሕ ኣለና ካዚ ዓይነት እዩ Meanwhile, Ukraine is ecstatic. For Kiev, this is much more than a headline. This is a lifeline. Because for the first time, Trump is putting real pressure on Russia. He's also helping send weapons to Kiev. So Ukraine has a lot to cheer about. Today, there is a particularly significant statement from President Trump, and it is true, it is Russia that is doing everything to derail peace efforts and prolong this war. Nightly strikes, constant attempts by Russia to inflict pain on Ukraine. Indeed, peace is possible when action is strong and determined.
يوكرين ጽቡቕ ዜና እዩ ነይሩ እቲ ናይ ዶናልድ ትራምፕ መጠንቀቕታ 10 መዓልቲ ምባሉ ስለዚ ዶናልድ ትራምፕ ዝበለፀ ውሳነ ከም ዝወሰነን እዚ ከዓ ክኽተሎ ከም ዘለዎን ናይ ብሓቂ ብኸመይ መልክዕ ክቕፅል ከም ዘለዎን እዮም ዝዛረቡ ዘለዎም ሰው again እቲ ኩነታት ከም ንሪኦ ዘለና ዩክሬን ነዚ ኩነታት ኣሜሪካ ሙሉእ ብሙሉእ ክተኣትዎ እዮም ዝደልዩ ዘለዉ ኣሜሪካ እንተኣትያ ድማ ናይ ብሓቂ ነቲ ኩነታት ክቕይረሎም ይኽእል ዲ ኣይክእልን ካልእ ኣርእስቲ ኮይኑ they really want ኣሜሪካ ኣብቲ ኩነታት ኣትያ ኣበርክቶ ናታ ክትገብር እቲ ኩነታት ኣብ ምቕያር ኣስተዋፅኦ ንክትገብር እዮም ዝደልዩ ዘለዉ The idea is to sanction them if they continue to buy Russian oil and gas. And if enforced, this could disrupt global trade. It could isolate Russia from the global economy. Of course, it could also backfire badly. And here's where it gets more interesting. Putin is headed to China in early September. They'll have a massive military parade marking the end of the Second World War. China has planned a big show on the 3rd of September. They've invited several world leaders, and some reports suggest that Trump has also been invited. እንታይ ንርኢ ዘለና ኣብ መንጎ ቻይናን ራሽያን ዘሎ ዝምድና መሊሱ ክብርትዕን ክሕየልን እምበር ክጎድል ከም ዘይክእል እዩ ዝንገር ዘሎ ወርሒ 9 ናይዚ ዓመት እዚ ፕሬዚደንት ቻይና ንፑቲን ብፍሉይ ዕድመ ገይሩሉ ከም ዘሎ ናብ ክራኸቡ ምዃኖም ስለዚ ኣብ መንጎ እዚኦም ክልተ መራሕቲ ዘለዎን ኣብ መንጎ እዚኦም ክልተ ሃገራት ዘሎ ዝምድና እናሓየለ እናብርትዕን እዩ ዝኸይድ ዘሎ እዚ ከም ኤርትራዊ ኮይንካ ክትሪኦ ከለካ ኣገዳሲ ምዕራፍ እዩ ኣገዳሲ ስቴፕ ኢና በፂሕና ዘለና ኣብ መንጎ እዚአን ክልተ ሃገራት ዘሎ ዝምድና ክበትኽ የብሉ ንዓለምና ርቃት ክትረክብ ተኮይና ናይ ኣሜሪካ ዕንደራ ባላንስ ክረክብ ተኮይኑ ቼክ ክገብር ክረክብ ተኮይኑ ኣብ መንጎ ቻይናን ራሽያን ዘሎ ዝምድና ክበትኽ የብሉን ክሕየል ክኽእል ኣለዎ ናይዘን ክልተን ሓይሊ ወታደራዊ ዓቕምናትን ቁጠባዊ ዓቕምናትን ፀጋታትናትን ኮምባይን ድሕሪ ጌርካዮ ንኣሜሪካ ናይ ብሓቂ ዘርዕዳ ኩነታት ተሎሲ ናይ ብሓቂ ዘርዕዳ ስለዚ ኣብ መንጎ እዚኦም ዘሎ ጋፕ ኣብ መንጎኦም ዘሎ ዝምድና በቲኻ አንጻር ሕትሕት ከተሰልፈን ኣሜሪካ ኩሉ ዝካእለያ ትገብር ዘላ that's why ዶናልድ ትራምፕ ድማ ንፑቲን ዝጀናጅን ዘሎ እዚ እንተተፈፂሙ ድማ it's going to be a serious እቲ ናይ ኣሜሪካ ሄጀመኒ ወይ እውን ዓብላልነትን ንሓዋሩ ኣትሊስት ን50 ዓመት ክቕፅል ይኽእል እዩ ብውሕዱ ስለዚ this is a very very critical time ፍሉይ ዝኾነ ግዜ ኣብ ታሪክ ኢና ንነብር ዘለና ውፅኢት ናይ ትንሶም ዝኸድዎ ድማ ዓብይ ኣስተዋፅኦ ወይ እውን ነጥቢ ክኸውን እዩ ዓለምና ናበይ ገፃ ትቕፅል ብኸመይ ትኸይድ እንታይ ከጋጥም እዩ እንታይ ክኸውን እዩ ንዝብል ልዑል ኣገዳስነት ዘለዎ ኩነታት ወይ ከዓ ምዕራፍ ክንርኢና ማለት እዩ but we'll see እዚ ኩነታት እዚ ናበይ ገፁ ቻይና እውን ዶናልድ ትራምፕ እውን ተዓዲሙ ነይሩ እዩ ኣብቲ ኩነታት ግን I don't think ንሻው ክመፅእ ዝኽእል maybe ከራኽብዎም ቻይና ከዓ ክፍትኑ ክኽእሉ ኮኑ I don't know. It says a Putin-Trump meeting in China cannot be ruled out. Which brings us to the big question. Is Trump serious this time? He has a long history of making bold declarations only to backtrack. So will he actually punish Putin this time? Or will it end with a handshake on the red carpet? In Trump's world, anything is possible. Right now, the ceasefire clock is ticking, but no one knows what happens when it runs out. The next few weeks could change everything or nothing at all. ብሓፈሻ ከም ንሪኦ ዘለና እዚ ኩነታት እዚ ኣብ ናይ መወዳእታ መድረክ በፂሕሎ and we'll see ብኸመይ መንገዲ ክውዳእ እንታይ ክኸውን ናይ መወዳእታ መድረክ ናቱ ኸ ብኸመይ ክኸውን ዝብል we don't know እዚ ምርኣይ ጥራይ ዘድልዮ ስለዚ it's going to be a very interesting time ክትዕዘቦ ሪና ድማ ነቲ ዘሎ ኩነታት ናራና ሓበሬታ ክንበኩም ኢና I hope እቲ ኩነታት ንምርዳእ ክሓግዘና ዝኽእል ዝበልና ኢና ንብሎ ዘለና እዚ ድማ ንጉዕዞ ናይ ዓለምና ዓብ ፅልዋ ዝገብር ዘሎ መድረክ ስለ ዝኾነ ምርዳእ የድልዮ ናይ ሎማ ኣርእስቲ ኣብ ዝጉዳይ ላይክ ግበሩ ሰፖርት ግበሩ ደገፍኩም ሃቡና በልኩ ምናልባት ንነዊሕ እዋን ዘይገበርኳ ምዝያ ለብዋ ክገጽ ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ መጀመርያ እቲ ሒዝናያ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን ስለዚ ዕድል ናይ ትምህርቲ ንኽትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከይድካ ክትምሃር ዕድል ተኸፊትልካ ኣሎ ተጠቐመሉ እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተምሃር ኢኻ ቁፅሪ 2 ኣብ ስደት ስለ ዘለኻ ኣብቲ ዘለኻይ ዓዲ ኣብ ስቶክ ማርኬት ኢንቨስት ክትገብር ኣብ ክሪፕቶ ኢንቨስት ክትገብር ዕድል ኣለካ ኣብ ኣፍሪካ ዘለዉ ሰባት ብዙሕ ግዜ ዘይረኽብዎ ተጠቐመሉ ገንዘብካ ኣብ ክንዳ ባንኪ ኣብኡ ኢንቨስት ኮይኑ ከም ዝዓብየልካ ግበር ሳልሳይ ድማ ገንዘብካ ክእለትካ ነቀናቢርካ ናብ ኣፍሪካ ኸይድካ ትካል ድዩ ገዛ ድዩ ንኽትሃንፅ ውጥን ግበር ነዚ ክሕግዝ ዝኽእል ዝተፈላለየ ኮርሳት ኣለና ኣብ ፕሮግራማት ናትና ተማሂርኩም ናብ ስጉም ትወዘኩም ስለ ዝኽእል ተጠቐሙሉ ይብለኩም Thank you very much.